ዕለት 11 ታሕሳስ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት 11 ታሕሳስ። በዛ ዕለት እዚኣ ቅዱስ ኣቦ ኣባ በኪሞስ ኣዕረፈ። እዚ ቅዱስ እዚ ካብ ሰብ ሃገር ፌስ ከባቢ መጺል ደቡባዊ ግብጺ እዩ። ዕድሚኡ 12 ምስ ገበረ ኣባጊዕ ኣቦኡ ይሕሉ ነበረ። መልኣኽ እግዚኣብሔር ከኣ በምሳል ጎበዝ ሰብኣይ ኮይኑ ተገልጸሉ። "ክትመጽእ ዶ? ብሓደ ሓቢርና ክንከይድ፣ መነኮሳት ክንከውን?" በሎ። ንሱ ኸኣ "እወ" በሎ። ክልቲኦም ተሰማሚዖም ተንሲኦም ሓቢሮም ናብ ገዳም ኣስቄጥስ ከዱ። ሽማግለታት መነኮሳት ረኸቡ። ኣባ በኪሞስ ከኣ ምስኦም 24 ዓመት ተቐመጠ። ካብኡ እዞም ሽማግለታት ሞቱ። ድሕሪ እዚ ኣባ በኪሞስ መገዲ 3 መዓልቲ ዝኸውን ናብ ርሑቕ በረኻ ከይዱ ኣብ በዓቲ ኣተወ። ሰይጣውንቲ ኸኣ በምሳል ኣራዊት፣ መፋልስ፣ ገባብል ተመሲሎም ተራእይዎ። ክነኽስዎ ከም ዝደልዩ ኣፎም ከፊቶም ይረኣይዎ። ከቢቦም ከኣ የፍርህዎ። ንሱ ኸኣ ብመንፈስ ቅዱስ ሓሳባቶም ፈለጠ። ኡፍ በለሎም እሞ ብሓይሊ እግዚኣብሔር ከኣ ብትን በሉሉ። መሊሱ ሓደ ምንጪ ማይ ረኸበ እሞ ኣብኡ በብሱባኤ ማለት 7 መዓልቲ እናጾመ 3 ዓመት ተቐመጠ። ኣብ ፍጻሜ እቲ ሱባኤ ሓደ ዕማኾ ተምሪ ከምኡውን ካብቲ ማይ ቁሩብ ወሲዱ ይበልዕን ይሰትን ነበረ። ኣብኡ ኸኣ ብለይቲ 2400 ብመዓልቲ እውን 2400 ጸሎታት ይጽሊ ነበረ። ጸሎቱ ድማ ኣቡነ ዘበሰማያት እያ። ብጾምን ብጸሎትን ተወሲኑ ብዙሕ ዓመታት ተቐመጠ። ኣብ 40 መዓልቲ ሓንቲ መዓልቲ ይበልዕ ነበረ። ቆርበቱ ኣብ ኣዕጽምቱ ክሳብ ዝላገብ ኮነ። ካብኡ መልኣኽ ዝበልዖ ህብስትን ዝሰትዮ ማይን ኣምጽኣሉ። እቲ እንጌራን ማይን ብዙሕ ዓመታት ገበረ፣ ክሳብ ዝመውት ኣይተወድአን። ብድሕሪ እዚ ጐይታና ንቅዱስ ኣባ በኪሞስ ተገልጸሉ። ናብ ዓዱ ክምለስ ከኣ ኣዘዞ። ተንሲኡ ኸኣ ከደ። ኣብ ኣፍ ደገ ዓዱ በጽሐ። ኣብኡ ንእሽቶ ሰፈር ሰሪሑ በይኑ ኣብኣ ተቐመጠ። ነቶም ናብኡ ዝመጹ ኹሎም መጸግዕን ወደብን ኮኖም። ንኹሎም ሰባት ሰናይ ተስፋ ኾነሎም። ብትምህርቱ እናተጸናንዑ ነበሩ። በቲ ኣምልኾቱን ጽድቁን ተጋድሎኡን ከኣ መንፈሳዊ ቅንኣት ይቐንኡ ነበሩ። ሓደ መዓልቲ መልኣኽ እግዚኣብሔር ኣልዒሉ ናብ ምድሪ ኤፍራጥስ ኣብጽሖ። ንሳቶም መንገዲ ጽድቂ ስሒቶም ነበሩ። ንሱ ኸኣ ንኹሎም ናብ መንገዲ ጽድቂ መለሶም፣ ናብታ ቅንዕቲ ሃይማኖት ከኣ ኣእተዎም። ካብኡ ናብ ቦታኡ ተመልሰ። ሓደ መዓልቲ መሶባት ተሸኪሙ ንኽሸጦ እሞ መግቡ ንኸምጽእ ናብ ዓዲ ክኸይድ ከሎ፣ ብምኻድ መገዲ ደኺሙ ቁሩብ ዓረፈ። ሓይሊ እግዚኣብሔር ከኣ ምስ መሶባቱ ኣልዒሉ ኣብቲ ዝደለዮ ቦታ ኣብጽሖ። በቲ ግዜ እቲ ኣባ ሲኖዳ ልዑል ዓንዲ ዕንቁ ባሕሪ ረኣየ። ፈርሀ፣ ሰንበደ እውን። "እዚ ዓብዪ ዓንዲ እንታይ እዩ?" ኸኣ በለ። መልኣኽ እግዚኣብሔር ከኣ ንኣባ ሲኖዳ ተራእዮ። ንሱ እቲ ዓንዲ ኣባ በኪሞስ ከም ዝኾነ ገለጸሉ። ካብኡ ተንቀሳቒሱ ኣብቲ ኣባ በኪሞስ ዘለዎ በጽሐ። ቅድሚ እታ መዓልቲ እቲኣ ንኣባ በኪሞስ ፈጺሙ ርእይዎ ኣይፈልጥን እዩ። ክልቲኦም ምስ ተራኸቡ ኸኣ ሰላምታ ተለዋወጡ፣ ተሰዓዓሙ። ኣባ በኪሞስ ከኣ ገለ ቁሩብ ጸብሒ ከፍልሕ ደለየ። ንኣባ ሲኖዳ ኸኣ "እዛ ዕትሮ እሞ ውሰዳ፣ ማይ ቀዲሕካ ኣምጽኣለይ" በሎ። ሽዑ ኣባ ሲኖዳ ነታ ዕትሮ ኣልዒሉ ወሰዳ እሞ ማይ ቀዲሑ መልኣ፣ ኣምጽኣሉ ኸኣ። ነቲ ጸብሒ ግና ፈሊሑ በሲሉ ረኸቦ። በቲ ግዜ እቲ ኣባ በኪሞስ ከም ዝኾነ ፈለጠ። ደጊሙ ኸኣ ሰላም ኢሉ ሰዓሞ። ካብኡ ብዛዕባኡ ራእይ ከም ዝረኣየ ነገሮ። ምስኡ ኸኣ ቁሩብ መዓልታት ቀነየ። ከምኡውን ሓደ መዓልቲ ብሓደ ክንቀሳቐሱ ከለዉ ርእሲ ምዉት ሰብ ረኸቡ እሞ፣ ኣባ ሲኖዳ ኸኣ ብበትሩ ገይሩ ነቕነቖ። ኣታ ምዉት ተንስእ እሞ እቲ ዝረኣኻዮ ክትነግረናን ከተረድኣናን በሎ። ሽዑ ብትእዛዝ እግዚኣብሔር ተንስአ፣ ነዞም ቅዱሳን ከኣ ሰገደሎም። ናይ ሲኦል ዘሎ ኹሉ ዜና ኣዘንተወሎም። እቶም ዝቕጽዑ በብመደቦም ከም ዝኹነኑ፣ ብዛዕባ ነብሱ እውን ነገሮም። ንሱ ኣረማዊ ከም ዝኾነ፣ ኣብ ትሕቴና እውን ክርስትያን ሰባት ብክርስቶስ ዝኣምኑ ኣለዉ፣ ግና ትእዛዙ ኣይገበሩን። እንታይ ደኣ ብመገዲ ኣህዛብን ኣረማውያንን ከዱ በሎም። እዞም ቅዱሳን ከኣ፣ በል ሕጅስ ጎቦ ኹን፣ ደቅስ በልዎ። ሽዑ ከም ቀደሙ ተገምሲሱ ደቀሰ። ድሕርዚ ኣባ ሲኖዳ ንኣባ በኪሞስ ሰላም ኢልዎ ናብ ደብሩ ተመልሰ። ንብፁዕ ኣባ በኪሞስ ካብዚ ሓላፊ ዓለም ግዜ ዕረፍቱ ምስ ቀረበ፣ ነቲ ልኡኹ ጸውዖ እሞ፣ ግዜ ዕረፍቱ ከም ዝበጽሐ ኣረድኦ። ኣብታ በዓቱ ክቐብሮ ኸኣ ኣዘዞ። ካብኡ ቁሩብ ሕማም ረስኒ ሓመመ እሞ፣ ንማሕበር ቅዱሳን ናብኡ ክመጹ ረኣዮም። ሽዑ ነብሱ ናብ ኢድ እግዚኣብሔር ኣማዕቆበ። መላእኽቲ ድማ ንነብሱ ብቕድሚኣ እናዘመሩ ወሲዶም ኣዕረግዋ። ናብ ሰማያዊት ኢየሩሳሌም ከኣ ኣእተውዋ። ኩሉ መዋእለ ህይወቱ 70 ዓመት ገበረ። ኣብ ቤት ወለዱ 12 ዓመት ተቐመጠ። 58 ዓመት ድማ ብዘደንቕ ተጋድሎ ኣሕለፎ። ጸሎቱን በረኸቱን ምሳና ይኹን ንዘለዓለመ ዓለም ኣሜን። ሰላም ለከ መንሥኤ ምዉት ዐጸዳ ከመ ታጹር አስፈሬዳ ዐስበ ጻማከ በኪሞስ ወዘተቀንዮትከ ፍዳ መንበረ ብርሃናዌ ወአክሊለ ክብር ጸዓዳ እግዚኣብሔር አርአዮ ለአባ ሲኖዳ። ሰላም ንዓኻ መተንስኢ ምዉት ኣብ ቦታኣ ኣብ ኣጸዳ ከተሸክም መሶብ ኣስፈሬዳ። ዓስቢ ድኻምካ በኪሞስ ናይ ዝጸዓርካዮ ደሞዝ ፍዳ ብርሃናዊ መንበር ኣኽሊል ክብሪ እውን ጻዕዳ እግዚኣብሔር ኣርኣዮ ንኣባ ሲኖዳ። በዛ ዕለት እዚኣ መዘከርታ ቅዱስ በርተሎሜዎስ ኤጲስቆጶስን በጥላን ሰማዕትን ቅዱስ ቴዎድሮስን እያ። በረኸቶም ምሳና ይኹን ንዘለዓለመ ዓለም ኣሜን። ሰላም ለከ በርተሎሜዎስ አቡነ ዘደለወከ በርትዕ ኤጲስቆጶሰ ከዊነ እምጽድቅ ኩሉ ዘይጸንሐነ ኃይለ ጸሎትከ ይዕቀብ ኪያነ በአምሳለ ብንት ዘየዐቅብ ዓይነ። ሰላም ንዓኻ በርተሎሜዎስ ኣቦና፣ ዝግብኣካ ብሓቂ ኤጲስቆጶስ ክትኮነና፣ ኣብ ኩሉ ጽድቂ ዝጸንሓና ሓይሊ ጸሎትካ ይሓሉ ንዓና፣ ከም ቀራንብቲ ዝሕሉ ዓይንና።